ብዙሕ ሰብ እዩ ዝሓተሉ ብዙሕ ዘረባታት እዩ ዝካየድ ከማን ብዙሕ ሕሜት ኣብ ልዕሊ ብሩህ መጻኢ ዘይሓተትሉ ንምንታይ በዛ ኣባሎም ተገዲሶም ወፂኦም ዘይተዛረቡሉ እዩ ዝበሃል እሞ ሓደ ናይ መሓሪ ኩነታት ኣብ ከመይ ኩነታት ስጋዕ መጨረሻ ተኸታቲልካዮ ዶስሓወይ ክልተ ሕጂ ኸድሃያት እንታይ ኣሎ መሓሪ ተስፋ ሚካኤል ከምዚ ኩሉ ሰብ ወይ ወንስኻ ወሲኽካ ክትብሎ ዝፀናሕካ መስራቲ ናይ ብሩህ መጻኢ እዩ ሓደ ካብቶም ንብሩህ መጻኢ እቲ ዓንዲ ማእከል ክንብሎ እውን ንኽእል ብዙሕ ሓሳብ ዝነበሮ ብጣዕሚ እውን ማለት ብመሪሕነት ደረጃ ተወፊ ዝንቀሳቐስ ዝነበረ እዩ ኣብ ብሩህ መጻኢ ማለት ከም ሰብ ከም ተቓላሲ ከም ኩሉ ነገር ምንም እዚኣ ፀገም ኔራቶ ክትብሎ ዘይትኽእል ተባዕ ተቓላሳ እዩ ኮይኑ ኣብ ኢትዮጵያ ወሪዱ ነይሩ ምስ ማንኤል ኣለም ከምኡውን መድሃኒ ኣፍወርቂ ኣብ መቐለ ማለት እየ ዝድህሪ ናይ ኣብዚ ከባቢ ለውጢ ምስ መፀን እቲ ለውጢ ናይ ኢትዮጵያ ዝብልዎ ማለትን እዩ ክሳብቲ ናይ መጨረሽታ ግዜ ካብ እቲ ኩናት ኣብ ትግራይ ዝጅመር ኣብ መቐለ ነይሩ ንፀሓሓፍ እውን ነርና ብዋትሳብ ንዳወል ንፀሓሓፍ ነርና ኮይኑ ምስ ካብ ዓዲ እንግሊዝ ዝኸደ እውን ነይሩ ኢሳያስ ፀጋይ ሽሙ ካብ መቐለ ብሓደ ኣንፈት ወፂኦም ካብኡ ንኔው ዝነበረና ሓበሬታ ሓደ ግዜ ኣሳእል እውን ሰዲዱ ነይሩ እንደገና ካልእ ግዜ እውን እንደገና ካልኣይ ግዜ ስእሊ ሰዲዱ ነይሩ ፀኒሑ እቲ ደሃይ ተሰዊሩ ሕጂ እቲ ግዜ እቲ ኣብ ትግራይ ዝነበረ ኩነታት ማለት እዩ ዋላ ሓደ ከምቲ ኩልና ንፈልጦ ማለት እዩ ናይ ዝኾነ ሰብ ሓበሬታ ኣጣሊልካ ክትፈልጠሉ ትኽእል ኩነታት ኣይነበረን ኮይኑ ንሕና ኣብ ምሕታት ወይ ካብቲ ኣብቲ ዕድል ዝርከበሉ ዝነበረ ግዜ ገለ ግዜ ሱዳን ኣትዩ ገለ ግዜ ገለ ትሚልካ ከምዚ ናይ ሶሻል ሚድያ ወረ እውን ስለ ዝነበረ ኩሉ ዝከኣለና ንሓትት መንገዲ ኣንፈት ተሳኢንዎ ማለት ሓደ ሰብ ኣብ ክንወፅእ ከለና ካብ መቐለ ኣብ ድብያ ኣቲና ድሓር ከምዚ ኢልና ወፂእና ንሕና ሃዲምና ወፂእና ገለ ዝበለ ኣብ ኢትዮጵያ ዝነበረ ብቐጥታ ነይረኸብኩ ኣብ ኣዲስ ኣበባ ማለት ብቐጥታ ነይረኸብክዎም ግን ብመንገዲ ካልእ ሰብ ዝረኸብክዎ ከምኡ ሓበሬታ መፅኡ እንደገና ሓደ ካልእ ትግራዋይ ምናልባት ድብቲ ስሙ ክሪኦ ኣለኒ ብቲ ፅሑፋተይ ግን ኣብ ጂራ ዝበሃል ኩናት ብሓደ ውዒልና ኢና ምስ መሓሪ ኢልኒ እጅ ምስ እናፃፀርክዎ እቲ ሓደ ኣቐዲሙ ኣብ ድብያ ኣትዮም ምስ እተውና ናይ ሻዕብያ ሓይልታት ኣብ ድብያ ምስ እተውና ናሃዲመ ወፂአ በዓል መሓረ ኣብኡ ገዲፈዮም ድሕሪኡ ዝኾነ ኣይፈልጥን እየ ዝበለ ምስ እናፃፀርክዎ እቲ ግዜ ናይቲ ኣብ ጂራ ኣብ ኩናት ምሳይ ውዒሉ ዝበለ ሰብ ድሕሪኡ ነይሩ ድሕሪኡ ዝተፈላለየ ሓበሬታት ትመፅእ ግን ብምንም መንገዲ ከተረጋግፆ ትኽእል ኣይኮነን ኣብቲ ናይ ድሮን ግዜ ከም ዝጋጢሙ ብለካ ሓደ ሓደ ካልእ ብለካ ወላ ሓንቲ ነገር ግን ከተረጋግፆ ትኽእል ነገር ኣይነበረን ብምሕታት ደረጃ እንድሕሪ ኮይኑ ክሳብ ናይቲ ክልላዊ መንግስቲ ዝበሃል ባዕለይ ኣነ ናይ ኢሜይል ናይ ጌታቸው ረዳ ረኺበ ኣብ ኢሜይል ከይተረፈ ፅሒፈሉ ነይረ ምክንያቱ መሓሪ ተራ ሰብ ኣይነበረን ማለት ዋላ ወፂኡ እንተደኣ ኮይኑ ካብ መቐለ ወፂኡ እንተደኣ ኮይኑ ዋላ ንሳቶም እቶም ትግራይ እውን ኣንፈቶም ኣጥፊኦም ስለ ዝነበሩ ማለት እቲ መሪሕነት ሓበሬታ ከይነብሮም ይኽእል እዩ ግን ብውሕዱ ገለ ነገር ምዚኦም ጉጅለ ነይሩ ወይ ኣብ ከምዚ ቦታስ ክሳብ መጨረሽታ ከም ዝነበረ ንፈልጥ ኢና ገለ ዝብል ሓበሬታ ተፀቢና ነርና ግን ምንም ነገር ኣይተረኽበን ዋላ ካብቲ ክልላዊ መንግስቲ ናይ ትግራይ ዝበሃል ማለት እዩ ኣብ መጨረሽታ ገለ ሰባት ማለት ኩሉ ነገር ሕጂ ወረይ ዝብለካ ዘለኹ ብርግፅ ኣብ ከምዚኣ ሪእዮ ዝብል ሰብ የለን ግን ክሳብ ተማሪኹ ኣብ ዓላሎ ዝብሉ ሰባት ትሰምዕ ናይቲ ኢሳያስ ፀጋይ ምስኡ ዝወፀ
زمان يا حدا جزي ساميل ولداي اب كارشلي كمزلو اب كسر 23 دي قال خمزلو نغيرو مني جلس لزبله ساميل ولداي بعلي يدويللو ምናልባት እንደ ናይ ኢሳያስ ፀጋይ ከምዚ ሰሚዕካስ ናይ ምስኡ ዝነበረ መሓሪ ሽሙ ገለ እንታይ ትፈልጥ ገለ ኢለዮ ንሱ እውን ኣይፈልጥን እዩ ስለዚ እዚ ኩሉ ክብሎ ዝፀናሕኩ ምናልባት ከምዚ ብዙሕ ሰብ ብዛዕባ መሓሪ ኣይተሓቱን ዲኹም ብዛዕባ መሓሪ መቃልስትኹም እንዲ ነይሩ ይብሉና እዮም ብቐጥታ ምስ ስድርኡ ዋላ ሓበሬታ ርክብ ተዘይብለይ ግን እቲ ስድርኡ ዝገበርዎ ወይ ዝገብርዎ ዘለው ፃዕርታት እውን ብካልእ ሰብ ሓበሬታ ኣለኒ ስድርኡ እውን ብዙሕ ይጭዕሩ ከም ዘለው ብፍላይ ወላዲቱ ተሕልፎ ዘላ ኩነታትን ካልእን ኣለኒ እቲ ሓበሬታ ማለት እዩ እቲ ሓፈሻዊ ኩነታት እቲ ክብለካ ዝኽእል ግን መሓሪ እንተሎ ሓደ መዓልቲ ባዕሉ እቲ ዘጋጠሞ ክነግረና እዩ እንተዘየልዩ ከዓ ቀደሙ ንዕላማ ኢሉ ይኸይዱ ማለት ንቃልሲ ክትወርድ ከለካ ኩሉ ዓይነት ተኽእሎታት ከም ዘሎ ኣሚንካ ኢኻ ትወርድ ኩሉ ዓይነት ፀገማት ክገጥመካ ከም ዝኽእል ኣሚንካ ኢኻ ትወርድ ናብ ቃልሲ ማለት